ስሙ ልዕል ይበል። ከምዚ ክብል ከለኹ ከምዚ ብቐሊል ኣይኮንኩን ዝብሎ ስለ ዘለኹም ኢና ኣብዚ መጺና። እዚ ቦታ እዚ ኸዓ ቤት ክርስትያን ተባሂሉ ተጸውዐ ንስኻትኩም ስለ ዘለኹም ጥራሕ እዩ። እዚ ከይትርስዑ ኩሉ ግዜ። እዚኣ ሓንቲ ነገር ከይትርስዑ ኩሉ ግዜ፣ እቲ ኣብ ጎንኻ ዘሎ ሰብ ክሳዕ ዘሎ ምሳኻ እንታይ እዩ? ቀሊል እዩ። ክተነኣእሶ፣ ክትንዕቆ፣ ድሌትካ ብብዙሕ ዓይነት ነገር ትገብሮ። ግን ሓንቲ ነገር ግና ተረድኡ። ክብሪ ኣምላኽ ኣበይ ዘሎ? ኣብቲ ሰብ እዩ ዘሎ። ኣምላኽ ይባረኽ። ክብሪ ኣምላኽ ኣበይ ኣሎ? ኣብቲ ሰብ እዩ ዘሎ። ወላ እቲ ድርባይ ዝመስል። ማንም ካባና ንማንም ሰብ ከነኣእስ ምንም ስልጣን የብሉን። ምክንያቱ ኣምላኽ ሰማይ እንታይ ገይርዎ እዩ? ኣኽቢርዎ እዩ። ንዕኡ ጎይታን ኣምላኽን ገይሩ ክቕበሎ መሰል ናይቲ ሰብ እዩ። መሰል እዩ ተዋሂብዎ። ኣረ ብሩኻተይ፣ ስለዚ ብምምጻእኩም ብጣዕሚ ንሕጎስ፣ ንኣምላኽ ከዓ ነመስግኖ። እግዚኣብሔር ይባረኽ። ዝሓለፈ ሰሙን ሓንቲ ኣርእስቲ ሒዘ ተዛሪበ ነይረ። ንሳ እንታይ እያ ትብል? ዋጋ እንታይ እያ? መንግስቲ ሰማያት ትብል ኣርእስቲ ተዛሪበ። ዋጋ መንግስቲ ሰማያት እንታይ ነይራ? ንየሱስ ክርስቶስ እንታይ ኣኽፊልዎ? እንታይ ኣኽፊልዎ የሱስ ክርስቶስ? ህይወቱ ማለት ዘለዎ ዘበለ ኩሉ ነጊፉ ሂቡ። ኣምላኽ ይባረኽ። ሕሉፍ ሓሊፉ ከማ እንታይ ኮይኑ? ንሱ ሓጢኣት፣ ቶታል ሓጢኣት ኮይኑ። ንኽርዳእካ ዘሸግረካ ነገር ሓቀይ? ድሓር ንሕና ከ እንታይ ኮይንና? ተለዋዊጥና ቦታ እንታይ ኮይንና? ጽድቂ ኮይንና። ኣምላኽ ይባረኽ። ስለዚ ክንጸድቕ ኣይኮነን፣ ጽድቂ እዩ ገይሩና ማለት እዩ። ኣምላኽ ጽድቂ ናይ መን? ናይ ገዛ ርእሱ። ናይ ክብሪ ኢና ተለዋዊጥና። ክብሪ ናቱ ንሕና ክንወስድ፣ ንሱ ኸዓ ናትና ሕስራን ክወስድ ኢና ተለዋዊጥና። እምበኣር ስለዚ ንስኻትኩም እንታይ ኢኹም? ምሩጻት ህዝቢ። ያ፣ ውሉድ እቲ ዘለኣለማዊ ኣምላኽ። ዕብራውያን እሞ ኣንብቦ ጽቡቕ ጌርኩም ክርድኣኩም ይኽእል እዩ። ኣጽቡቕ ብኢየሱስ ክርስቶስ ተገበረና፣ ከምዚ ገበረና፣ ከምዚ ገበረና፣ ከምዚ እናገበረና እናበለ ቀዳማይ ምዕራፍ ጽቡቕ ገይሩ ይዛረብ። ንስኻትኩም እንታይ ኢኹም? እንታይ ኢኹም ኩልኻትኩም ንስኻትኩም? እቶም ዝኣመንኩም ማለት እየ። እንታይ ኢኹም? ውሉድ ኣምላኽ ኢኹም። ኣምላኽ ይባረኽ። ብመን? ብኢየሱስ ክርስቶስ ገይሩ ወለደና ስለ ዝብል ኣምላኽ ይባረኽ። ስለዚ እዚ ኢየሱስ ዘለዎ ኩሉ ከፊሉ እንታይ ገይሩና እዩ? ውሉዱ ገይሩና እዩ። ኣምላኽ ይባረኽ። ብድሕሪኡ ኸ እቶም ካልኦት ቅዱሳን ከ እንታይ ገይሮም? ንሳቶም ከዓ ህይወቶም እናሃቡ፣ ጎይታ ይባረኽ፣ ነዚ ወንጌል እዚ ናበይ በፂሖሞ? ናባና። ኣነ ኢለኩም፣ እዚ መፅሓፍ እዚ ስቕ ኢልካ ሎሚ ክነንብቦ ከለና ተራ መፅሓፍ እዩ፣ ኣይኮነን? ግና ገርመኩም እዩ፣ ብደም ህይወት ሰብ ተፃሒፉ። ብደም እንስሳ ኣይኮነን፣ ብናይ ህይወት ሰብ እዩ ተፃሒፉ። ደም ቅዱሳን ኣለዉ። ኣምላኽ ይባረኽ። ስቕ ኢልና ኣይኮንና ንረኣዮ። ስለዚ ከም ዋዛ ከይንሪኦ። ሕራይ? እግዚኣብሔር ይባረኩም። ስለዚ ካብኣ ቅጽል ኣቢለ ሎም እንታይ ክብል ማለት እዩ? እሞ ክንሃንጽ ኢና ተላዒልና ዘለና እዚ ዓመት እዚ ሓቀይ? ክንሃንጽ ስለ ዝኾንና እንታይ ንምህናጽ የድሊ? እንታይ የድሊ? ደንጎላ ከድሊ እዩ፣ ዕንጨይቲ ከድሊ እዩ፣ ስሚንቶ ከድሊ፣ ክንደይ ነገር ዘድሊ ሓቀይ? ንዑ ኸ እንታይ የድልዮ? ንዑ ኸ? ጉልበት ሰብ የድልዮ? ሕጂ ጉልበት ስለ ዘለካ ኢልካ ስሚንቶ ተምጽእ ትኽእል? ኣለ ጠበናጁ እንተዘይብልካ፣ ክንደይ ጠበንጃ ከም ዘለካ ኣይፈልጥን። እንታይ የድልዮ? ሕብረት የድልዮ። ስለ ዝሓበርና ከድና ዎልማርት ከድናስ፣ ናይ ዎልማርት ዘሎ ክሳይሲ ጉትት ኣቢልና ነምጽእ ንኽእል ዶ? እዋ፣ ገንዘብ እዩ ዘድልዮ። በቃ በሉ፣ ባሪ ሕራይ። ሰበይተይ ከዓ ደንቃትኒ እያ። ብዛዕባ ገንዘብ ንስኻስ ክትዛረብ ጽቡቕ ኣይኮነን ኢላሃኒ፣ ግን ክዛረብ ኣለኒ። ምክንያቱ እንታይ መስለኩም? ደጋጊመ ኢላ፣ ሎሚ ብዛዕባ ገንዘብ ክዛረብ ምስ በልኩ፣ ውይ፣ ኖ፣ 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 ካልኦት ትዛረቡ ኢላሃኒ። ኖ፣ ኖ፣ ኣነ እየ ክዛረብ። ምክንያቱ ስለ ክስርሕ ንሱ ስለ ዝኾነ። ዓመትን 6 ወርሕን ተሪፉኒ ኣሎ። ስለዚ ኩንትራት ማለት እየ። ክመውት ማለት ኣይኮንኩን። እቲ ዝተፈረሙኒ ኩንትራት ክንድኡ እዩ ዝብል። ስለዚ ዓንቀጽ 49 ገለ በለ እንታይ ይብል መስለኩም? እንታይ ይብል መስለኩም? ስራሕ ፓስተር እንታይ መስለኩም? ኣርባዕተ ክንደይ? ኣርባዕተ ገለ መለ ክንደይ ይብል ኣሎ መስለኩም? 4:29 ኣባላት ኣብ ዕሽሮም እሙናት ክኾኑ እንታይ ገብር? ፓስተር እንታይ ገብር መስለኩም? ይዛረብ። ኣይገርመኩም? ክጥዕም። ኣነ ኸዓ ኣይፈለጥኩን። ለካ እዚ ከይፈለጥኩ እየ ፈሪመ እቲ ውዕል ዝፈረምኩዎ። ኣይገርመኩምን? ግን ድሓን፣ ምንም ኣይኮነን። ኩልኹም ከዓ ትፈትውኒ። ስለዚ ገና እቲ ኩል ከሎ ንፈትወካ፣ ንፈትወካ ዝብል ሰሚዐ። ኩልኹም ትፈትውኒ። ስለዚ ንኣምላኽ መስግን። ሓደ ጸላይ ጥራሕ እዩ ዘለኒ። ንሱ ከዓ ሓሪሩ ብኢየሱስ ክርስቶስ ሎም መዓልቲ። ስለዚ ብዛዕባ ኣስራት ኢና ክንዛረብ። ሕራይ? እዚ፣ እንታይ ተኣፋፊ ዝበሃል፣ ክብርቲ እንታይ ትብልዋ እታ ሓንቲ መፍርሒትን መደንገፅትን ዝበሃል ዘረባ ኣለዎም። በዓል ዘላለም ሓንቲ። ብዛዕባ ገንዘብ ይኹን ብዛዕባ ካልእ እዮም ዛረቡ። ግን እዛ ግን፣ እዚኣ መፍርሒትን መደንገፅትን ትመስል። እንታይ እዩ ገንዘብ ከም ኮይኑ ኣይገርመኩምን? ንፍጥረት ሰብስ ገዚእዎ ገንዘብ። ጀስት እቲ ቢልዮን ዘለዎስ ኣይደሊ፣ ትሪልዮን ክበጽሕ ይደሊ። ትሪልዮን ዘለዎ ካለ ኖ፣ ፒንታልዮን ገለ ክበጽሕ ደሊ ኸውን። እንታይ እዩ? ኣብቲ እምርኡስ እንታይ ይደሊ ምስለኩም? ኣሎኒ ክብል ዳ እምበሪ ኣይፈልጦን እኮ እንታይ ከም ዘለዎ። ኣይፈልጦን። ያ። ንቢል ጌትስ ኣብ እንታይ ኢሉ ሓደ ግዜ እዚ ጆ ኦስተን እንታይ ኢሉ እዚ? ሬስቶራንት ኮፍ ኢልና እንዳበልዓና ከለናስ ቢል ጌት መጺኡ ምስ ሰበይቱ ኮፍ ኢሉ ነይሩ። ድሓር እዚ ዓርከይ ከይዱስ ንቢል ጌት ከፊሉሉ ኢሉ እቲ ምሳሕ። ምሳሕ ድዩ ድራር? I don't know፣ ከፊትሉ ኢሉ። ድሓር፣ አ? ኢሉ፣ ንቢል ጌት ከፍለሉ ኢልዎስ፣ እዎ፣ ንሱ ከማን ፋሊጥ እዩ። ጽቡቕ ጌርካልና፣ ማይክሮሶፍት ኣለኻ ክሳይ ኮይኑ፣ ከምዚ ኮይና፣ ከምዚ ኮይና ኢሉ ከይዱ፣ ውድስ ውድስ ኣቢሉስ ድራር ከፊሉሉ ማለት ቢል ጌትስ። እስኪ ቢል ጌትስ ድራር ተኸፈልካሉ፣ እንታይ እዩ ንዑ? ናይ ኮነ፣ ኦ። ንዓይ እንተ ትኸፍሉለይ ግና ክንደይ ጽቡቕ ነይሩ። እዚ ዕሽር ዝበሃል እንታይ እዩ እንተ ደኣ ኢልና፣ ኣጀማምርኡ ከመይ እዩ? ዝጀመሮ ኣብርሃም እዩ። ሓቀይ? ኣበይ ጀሚሮ? ኣብ ዘፍጥረት ምዕራፍ 14 ጀሚርዎ። እንታይ ስለ ዝኾነ እዩ? ከይዱ ውግእ ተዋጊኡ ስዒሩ መጺኡ ኣይኮነን? ስዒሩ ክመጽእ ከሎ ከመን ተቐቢልዎ? መልከ ጼዴቅ እቲ ንጉስ ሰላም እንታይ ገይርዎ? ተቐቢልዎ። ተቐቢልዎ ጥራሕ ዘይኮነ እንታይ ገይርዎ? ወይንን እንጀራን ከዓ ሂብዎ። ኣምላኽ ባረኽ። ድሓር ባሪኽዎ ከዓ መልከ ጼዴቅ ኣይኮነን? ኣብርሃም ከዓ እንታይ ኢሉ? ካብቲ ዝበለጸ እንታይ ገይሩ? ዕሽር ሂብዎ ንዕኡ። ስለዚ በዚ ይጅመር። ስለምንታይ? ድሓር ክንሪኦ ኢና። ኣብ መልከ ጼዴቅ እንታይ ስለ ዝኾነ? ዝዓበየ ስለ ዝኾነ። ኣብርሃም ከዓ እንታይ ስለ ዝኾነ? ዝነኣሰ ስለ ዝኾነ። ስለዚ እቲ ዝዓበየ በቲ ዝነኣሰ እንታይ ክኸውን ይግብኦ ይብለና ቃል ኣምላኽ? ክባረክ ይግብኦ እዩ። እዚኣ ባህሊ እዚኣ ክነተኣታትዋ ኢና። እዛ ባህሊ እዚኣ ኣባና ክነእትዎ ኢና። ምብራኽ ዝበሃል ነገር ኣሎ። ክብሪ ወለዲ ዝጠፍኣሉ ዘመን፣ ክብሪ ዓበይቲ ዝጠፍኣሉ ዘመን እዩ። እዚ ነገር እዚ ክልወጥ ኣለዎ፣ እዚ ነገር እዚ ክልወጥ ኣለዎ። ደቅና ክመሃሩ ኣለዎም፣ ሓቀይ? ስለዚ እቲ ዝዓበየ እንታይ ይኸውን? ነቲ ዝነኣሰ እንታይ ገብሮ? ይባርኾ። እቲ ዝነኣሰ ኸዓ ነቲ ዓቢ እንታይ ይገብር? ይግዛእ። ኣምላኽ ይባረኽ። ስለዚ ቀጺሉ መን ኣስራት ተሽሙ ገይሩ? ያዕቆብ ከዓ ከምኡ ገይሩ። ድሓራይ ግዜ ግን ሙሴ እንታይ ገይርዎ? ኣብ ዘለዋውያን 27:30 ከምኡ እንዳበለ እቲ ጥቕሳት ኣብዚ የብለይን፣ ኣሎ ንባ ግዜ የብለይን ኣብኡ ከጥፍኣሉ። እንታይ ገይሩ? ሙሴ ኸዓ ሕጊ ገይሩ ኣቑምዎ። ዕሽር ስለምንታይ ንህብ? ስለምንታይ ንዕሽር ንህብ? ስለምንታይ ንህብ? እ? ትእዛዝ እዩ? ጽቡቕ። ስለዚ ትእዛዝ እንተ ደኣ ኮይኑ እንታይ ገብር ኣለና ማለት እዩ? ክንህብ ኣለና። ኣገ? መን ኣዚዝዎ? ኣነ እንተ ኣዘዝኩም ኣይትግበርዎ። ምክንያቱ ናተይ ክሳይ እንታይ፣ ጠቓሚ ኣይኮነን። እቲ ዝኣዘዞ መን ምዃኑ ግና እንታይ? ምፍላጥ ይሓትት። ስለምንታይ ከም ተኣዘዘ እውን ክንፈልጥ የድልየና። ኣገ? ጎይታ እንታይ ኢሉ ኣሎ? እቲ ናይ ቄሳር ንመን ሃቦ ኢሉ? እቲ ናይ ኣምላኽካ ንመን ሃቦ ኢሉ? ናይ ኣምላኽ። ቄሳር ግና ሓያል እዩ፣ ጠበንጃ ኣለዎ። ኣገ? ስለዚ እንታይ እዩ? ብሓይሉ እቲ ዘድልዮ ኩሉ ይወስድ። ስለምንታይ ቄሳር ዝወስድ? መዘጋጃ ቤት ናይ ሂውስተን የኽፍለካ እዩ ግብሪ ሓቀይ? ንምንታይ እዩ ዘኽፍለካ? እንተ ደኣ ገንዘብ ዘይብሉ ኮይኑ ወተሃደራት የለውን። ገንዘብ እንተ ደኣ ዘይብሉ ኮይኑ ጽርግያ የለን። ወተሃደራት ዘይብሉ መብራህቲ ባሕ ዝበለ የብሉን። ወተሃደር ኮታሲ ገንዘብ እንተዘይብሉ ኮይኑስ ወላ ሓንቲ ነገር ዝግበር የለ ማለት እዩ። ኣይኮነን? ስለዚ ስኡል ይኮነን። ንሕና እውን ፈቲና ንኸፍል ንምንታይ? ይግበረልና ስለ ዘሎ። እንድዕ ዘምዘምና ንኸፍልና እንተ ኣለና ኮይና ወይለና ክንከፍል ኢና ግድን። ክንከፍል ኢና። ሰብኣይ ጓል ኣሎ ዘሐጉሰኒ ብጣዕሚ። ክበዝሓካ እዩ ዝምኽፋል ገለ ክብሎ ከለኹ፣ ሚንስ I'm blessed ይብለኒ። ዋው፣ ኣምላኽ ባረካ። ሚንስ እንተ ደኣ ብዙሕ ግብሪ ትከፍል ኢኻ እንተ ኢለየስ እንታይ ኢሉኒ? ምስ በልኮ እንታይ ኢሉኒ? Means I have a lot ይብለኒ። ኣይገርመኩምን? እቲ ኣተሓሳስባና እዩ፣ ኩሉ ጸገምና ኣተሓሳስባና እዩ። እቲ ቆልዓሲ ይገርመኒ ኩሉ ግዜ ትዛረቦ ገለስ ብዛዕባ በረኸት ትዛረብ እማ ገርመኒ ኩሉ ግዜ። ስለ ዘለኒ እየ ዝህብ ዘለኹ፣ ስለ ዝበዝሓለይ እየ ዝህብ ዘለኹ ይብላ ኣሎ። ሓቀይ? ናይ ክርስቶስ ካብ ኮንኩም እንታይ ኢኹም ንሳትኩም? ኩላትኩም እንታይ ኢኹም? ደቂ መን ኢኹም? ደቂ ኣብርሃም ኢኹም ኢሉ ኣምላኽ ይባረኽ። ኣሜን። ከምኡ ዝበለ መን እዩ? ጳውሎስ እዩ። ንሳትኩም ኣመንቲ እንተ ደኣ ኮንኩም፣ ብመን ኢኹም ኣሚንኩም? ብየሱስ ክርስቶስ ኣሚንኩም። የሱስ ክርስቶስ ወዲ መን እዩ? ወዲ ኣብርሃም እዩ። ስለዚ ዘርኢ ኣብርሃም ስለ ዝኾንኩም፣ ግብሪ ኣብርሃም ክትገብሩ ካብ ግዴታ እዩ። ሓቀይ ዶ? ጽቡቕ። ንሰማማዕ ዶ ሳዕ እዚ? እወ፣ ኣብዚኣ ኮይንና ንሰልጥ ግድን ክሰማማዕ ኢኹም እምበር፣ እንተ ደኣ ወላ ንሰማዕኩም ሲ ከምዚ ክብል። ከምኡ ድማ ጎይታ ነቶም ወንጌል ዝሰብኩ እንታይ ግብኦም ኢሉ? ዋጋ ወንጌል ክወሃቡ ይግብኦም ይብል ኣሎ። ምክንያቱ እንታይ ኢሉ ኣሎ ኣብ ሮሜ 10 ምዕራፍ ቁጥሪ 14፣ ብዘይ ሰባኺ ከ ከመይ ገይሮም ክሰምዑ እዮም? ከይሰምዑ ከ ከመይ ገይሮም ክኣምኑ እዮም? ኣብዚ ቤተ ክርስቲያን ሓደ ካብቲ ዝገርመኒ ነገር፣ ክሳብ ሕጂ ሰክረተሪ ዝበሃል እኮ የብልናን። ፉል ታይም ዝበሃሉን ፓስተር የብልናን። ወንጌላውያን ከድልዩና እዮም። ጓሶት ከድልዩና እዮም። ክንዓቢ እንተ ደኣ ኮይንና፣ ክጽብቕ እንተ ደኣ ኮይኑ እዚ ኣገልግሎትና፣ መምሃራን ከድልዩና እዮም። ዝለኣኹ ብዙሓት ከድልዩና እዮም። ግን ገንዘብ ዘየሎም እንታይ ኢና ክንገብር? ገለገለና ኢድና ኣብ ጅባና ምስ ኣተዎ ምውፃእ ንስእኖ። ሓቀይ ኣብኡ ይተርፍ ሓደ ሓደ ግዜ ጸገም እዩ። ኣምላኽ ባርኩም፣ እቶም ትህቡ ዘለኹም ኣምላኽ ብሩኽ የብልኩም፣ ከመስግነኩም ግባኣኒ እዩ። ምክንያቱ ስለ ትህቡ ዘለኹም ንግልገልን ነገልግልን ኣለና። ኣብዚ ዝሓለፈ ወርሒ ክንደይ ኤሲ ለዊጥና? ኣርባዕተ ኤሲ ለዊጥና ኣለና። ኤሲ ዩኒት ለዊጥና ኣለና። ገና ካልእ ሽዱሽተ ካ ይጽበየና ኣሎ ማለት እዩ። መብራህቲ ስለ ተበላሸወ እንታይ ኮይኑ? እቲ ዘሎና ኤሌክትሮኒክ ብምሉኡ እንታይ ኢሉ? ጠዋዕዋ ኢሉ። ኣብዚ ሳውንድ ሲስተምና ጠዋዕዋ ኢሉ፣ ኣላርም ሲስተምና ጠዋዕዋ ኢሉ። እንታይ ወላ ፕሪንተርና ዘይተበላሸወ ነገር የለን። ታንክስ ፎር ሰንተር ፖይንት። እዚ ኩሉ ክንክልወጥ ነይሩ፣ ሓቀይ? ናይ መዓጾ ጌት ከይተረፈ። ግን ኣምላኽ ባርኩም፣ ብሩኻት ኣሕዋት ከ ኣለውና። ዋጋ ዝስውኡ ኣሕዋት ከ ኣለውና። ብገንዘቦም ዝስውኡ፣ ብጉልበቶም ከ ዝስውኡ። ነዚኦም ከየመስግንኩ ክሓልፍ ኣይደልን። ያ፣ ተባረኹ። ያ፣ ጽቡቕ። ያ፣ ጽቡቕ። ያ። ዝገርሙ ኣሕዋት ኣሎ። ስለዚ ገንዘብ እግሪ ኣለዎ፣ ትፈልጡ ዲኹም? ማንም ሰብ ክኣትዎ ዘይክእል ገንዘብ እንታይ ይገብር መስለኩም? ይኣቱ። ስለዚ እቶም ትህቡ ዘለኹም እግዚኣብሔር ብርኽ ኣቢሉ ይባርኩም። ያ፣ እቶም ዘይትህቡ ዘለኹም ከዓ እግዚኣብሔር እዚ ጅባኹም፣ ካብዚ ጅባኹም ሰእትኹምዎ ሲ ነዚ ዋለትኩም ከዓ ኣውፅእ ክተብልዎ ጸጋ ኣብዝሓልኩም። እወ፣ ኣምላኽ ባርኩም። እወ፣ ጸጋ ኣብዝሓልኩም ኣምላኽ። ያ፣ ብጣዕሚ ተገርመኒ ኣብዚ ዘላ ሰበይቲ ኣላ። ከመስግና፣ ከየመስገንኳ ክሓልፍ ኣይደልን። ብዙ ግዜ ብገለገለ ቆሳ ቆሳ ኮምፕሌት ገይሩ፣ ሎሚ ግና ከመስግና ግባኣኒ። ንቤተ እግዚኣብሔር ክትመጽእ ከላ ገንዘብ ከይሓተት ክትመጽእ ኣይደልን እያ። እቲ ቸክ እንተ ደኣ ኮን ስብሕ ኢሉ፣ እዘን ዝሓለፋ ቀዳምን ሎሚ ስብሕ ኢሉላ። ከምዚ ክትብል ከላ ይሪኣ፣ ትሕጎስ በቃ። እቲ ነሞባእ ክሓልፍ ከሎ፣ ስኡልካ ክትሕልፎ ትብለካ። ንሃብ ስራሓ እዩ በቃ። ኣነ ከዓ እዚኣ ዝብለሉ ግዜ ኣሎ። ግን ዝኾነ ኮይኑ ንሃብ እዩ። ያ። እንታይ ዝበሃል? እዚ እንታይ ዝበሃል? ቲቢኤን እንታይ? እዚ ክሳይ? እዞም ቴሌቪዥን ንርኢ ኣለዎም፣ ሓቀይ? ረሪእኻ ሱቕ ትብል፣ ሃብ ደኣ። 105.7 ተሰሚዕኻ ሱቕ ትብል፣ ሃብ ደኣ። ሕጂ ኣይሰምዕን እየ ዘለኹ፣ መንታን ከየ ማለት እዩ። ግን ንሳ ትሰምዕ ኣላ፣ ስለዚ ንሳ ትሰምዕ ስለ ዘላ ግድን ክህብ ኣለኒ ማለት እዩ። ዝኾነ ኮይኑ ግን ንሃብ ትብለካ ኩሉ ግዜ፣ ንሃብ በቃ፣ ኣምላኽ ባርካ። ዘተባብዓካ ሰብ የድልየካ እዩ። ዝጎደለናኻ ወላ ሓንቲ ነገር የለን። ኣሕዋተይ፣ እዚ ህዝቢ እዚ፣ ኣነ ንስኹምን እቲ ናይ መጨረሻ ተባረኸ ህዝቢ ኢና። ካበይ ከም ዝመጻና ንዘክር። ሸውዓተ ኮይና ኣብ ሓንቲ ሩም ንነብር ነበርና ሰባት ንህሉ ንኸውን ኢና። I don't know። ሎሚ ገዛይ ምስ ረኣየ ሓደ ኣገልጋሊ መፂኡ ገዛና ቀኒሲ እንታይ ኢሉ፣ "እዚ ናትካ?" ኢሉኒ። "እወ ናተይ" ኢሉ ኣነ ኸዓ። "ሙሳ ደኣ ኣብ መንግስቲ ሰማይ ቦታ ዶ ክህልወካ?" ይብለኒ። "ዋ፣ ኣታ ሓወይ፣ እዚ ገዛ ካልኦት እዩ። ኣጋሻ እያ ኣብዚ፣ እንታይ እኳ ደኣ ገለ ዓይነት ነገር ኣለ ምሽ? ከይሓፍር ኢለ ግን ብዙሕ ኣይተዛረብኩዎን። ጸቢቑ፣ እምብዛ ጸቢቑስ ገሪምዎ። ሓቀይ እኮ ይሪኦ ከምዚ ኢሉ እሞ፣ ይብለኒ። ያ፣ ኣብ መንግስቲ ሰማይ ሲ፣ ዋ፣ ኣነስ ኣብ መንግስቲ ሰማይ ሲ ዝበለጸ ሓለፋ ኩሉ ዝኾነ ሓጎስ ክህሉ እየ ዝጽበ ዘሎ ኣምላኽ ባርኽ። ያ፣ ኣብዚ ዳ እንታይ በዚ ፈረሰ፣ በዚ ክንሰ ሎሚ ቡምባ ዶ፣ ጽባሕ በዚ ፈሲ ዶ፣ እንታይ ዕረፍቲ ኣለዎ እዚ ደኣ? ዋላ ሓንቲ ጥቕሚ የብሉን። ደሓር ከ ኣነ ኣብቲ ገዛ ጋሻ እየ። ካልኦት መጺኦም ክወስዱ፣ ወሲዶም እኮ ድሮ፣ ወሲዶም እኮ ካልኦት ይነብሩሉ ኣለዉ። ግን ክሳዕ ሽዑ ግን ኣምላኽ ባረኽ። ዘሕፍር ኣምላኽ ኣይኮነን እንምልኾ ዘለና ኣምላኽ። ያ፣ ደጋጊመ ነጊረኩም ኣለኹ። ኣብዚ ቤተክርስትያን እዚ ክንጅምር ከለና ጥዑይ መኪና እኳ ዝነበሮ ኣይነበረን ኢለኩም ሓቀይ? ነገሌና በለፎን ላዕሊ ከምዚ ጌርካ እንዳሓዝካ እያ ትዝወር ነይራ፣ ዝወራ ነይረን። ኣለኽን ትዝክር ኣለኻ ዶ? በለፎን ከምዚ ጌርካ ሒዝካ። ያ፣ ናይ በዓል ዳንኤል መኪና ኸዓ ንገቦ ከምዚ ኢለን ዝኸዳ ነይራቱ መኪና እንዳንኤል ገቦ ትኸይድ ከምዚ ኢላ። ከምዚ ኢለን ዝኸዳ መኪና ሓቀይ? ናይ ዳንኤል መኪና ናብዚኣ ትኸይድ ነይራ። ፍሉጥ እዩ። ናይ መኪና ሚልካ እንተደዊላትልካ እንታይ ነይሩ? ሚልካ እንተደዊላትልካ እንታይ ማለት እዩ ነይሩ? እስኪ ዘክርዎ። መኪና ደዊላ ኣላ ማለት እዩ። ርኢኹም ኩሎም ነበርና ንፈልጥ ኩላና። ሚልካ እንተደዊላ መኪና ደዊላ ኣላ። ኣላ ድያ ኣብዚ? ኣላ። ጋሻ እንተመጺና ካብ ኤርፖርት መቐበሊ ይነበረናን። ብጣዕሚ ንጽገም ነይርና። ደሓር መኪና ናይ ሚልካ ብዙሕ ግዜ ጠዊላ፣ ጠዊላ፣ ሓደ ግዜ ከይዳ ሓዳስ መኪና ገዚኣ። ኣምላኽ ባረኽ፣ ሽዑ ብናይ መኪና ናይ ሚልካ ጌርና ጋሻ ንቕበል ነይርና ማለት እዩ። ሎሚ እንታይ ናይ መን መኪና እያ ዘላ ኣብዚ ቤተክርስትያን? ኩለን ክግርም ለካ ክበዝሓን ክጽብቓን። እዚ በረኸት እዩ። ክንደይ ሽሕ ቅርሺ ሒዝና መጺና ካብ ዓድና ክንወጽእ ከለና? ዋላ ሓንቲ። ኣቱም ሰባት፣ ኣነ ንስኹምን እተባረኽና ህዝቢ ኢና። ዝተባረኸ ሰብ ከኣ ክባረኽ ይግብኦ እዩ። ያ፣ ጠምዓት ክንከውን ኣይግብኣናን እዩ። ብእውነት። ሕማቕ ትግርኛ እያ እዚኣ ኸ? ግን ሓቂ እያ። ተቐበልዋ ኣላ። ያ፣ ሕማቕ እንተኾይና ክሓኳ እዮም። ፍሉጥ እዩ። ስለዚ እግዚኣብሔር ባሪኹና እሞ ክንህብ ይግብኣና እዩ። ያ። እግዚኣብሔር እንታይ ገይሩ እዩ? ባሪኹና እዩ። ስለዚ እንታይ ኢለ? ዕሽር ዝህብ መን እዩ? ኣምላኽ ጽቡቕ ዝገበረሉ ሰብ በለ። ኩሉ ሰብ እንታይ ገብር ግብኦ? እቲ ንጸላእትኻ ኣብ ኢድካ ኣሕሊፉ ዝሃበካ ልዑል ኣምላኽ ብሩኽ ይኹን ኢሉ ባረኾ ይብለና። ኣብርሃም ድማ ካብ ኩሉ ዕሽር ሃቦ። ዘፍጥረት 14:20። መን ባሪኹ? መልከ ጼዴቅ ባሪኹ ንኣብርሃም። ኣብርሃም ኳንኻ ከይዱ ኢሉ ሂቡ ኣምላኽ ባረኽ። እዚ ሓወልቲ ጌራ ቆመዮ ዘለኹ እምኒ ኸዓ ቤት ኣምላኽ ክኸውን እዩ ኢሉ ያዕቆብ። ካብ እትበኒ ዘበለ ኩሉ ድማ ዕሽር ክበካ እየ። ንመዓስ እዩ ዝህብ ዕሽር ንመዓስ እዩ ዕሽር ዝህብ ያዕቆብ? እ? እንታይ ኢልኩምኒ? ካብ ዝሃቦ ዘበለ፣ ምኽንያቱ ክህበካ እየ እንዲሉ ዘሎ። እዚ ፊውቸር ተንስ እዩ ምሽ? ክህበካ እየ። ይህበካ ኣለኹ ኣይኮነን፣ ክህበካ እየ። ኩሉ ግዜ። It's a promise. ያ። ካብ እትህበኒ ዘበለ ኩሉ እንታይ ገብር እየ? ዕሽር ክህበካ እየ፣ ኣምላኽ ባረኽ። ስለዚ፣ ስለተዋሃብና እንታይ ንገብር? ንህብ። ሕራይ ዶ? ክንወሃብ ኢልና ኣይኮናን ንህብ። ስለምንታይ? ስለተዋሃብና ኢና ንህብ። ትክክል ዶ ትግርኛ? እስኪ ኣርምዎ። እንታይ ስለ ዝኾንና ኢና ንህብ? ስለ ዝተዋሃብና። ክንወሃብ ኢልና ኣይኮንናን ንህብ። እንታይ ደኣ? ምክንያቱ ኣብ ዘመን እዚ እንታይ ጸገም ተፈጢሩ ኣሎ መስለኩም? ኣብ ሓደ ጽሑፍ ዝረኣኹዎ ሲ፣ ብሉምበርግ ዝበሃል መጽሔት እየ ርእዮ። እንታይ ይብል ሲ? ኣብዚ ኖርት ካሮላይና እንታይ ገብሩ መስለኩም? እንታይ ገይሮም ሲ? ነቶም ቤተክርስትያናት ኣስራት ክፈሉ ኢሎሞም። ሽዑ ክትባረኹ ኢኹም። እግዚኣብሔር እንተዘይባሪኹኩም ሲ እንታይ እዮም ብሎሞ? ገንዘብኩም ክንመልሰልኩም ኢና። እንታይ እዮም ዝብሎም? እቲ ዝኸፈልኩሞ ኩሉስ ክንመልሰልኩም ኢና። ግን ሃቡ ክትባረኹ ኢኹም። ከመይ እያ ትበሃል ዘላ? ከመይ እንድያ? ኢንቨስት ግበሩ። እንታይ ግበሩ? እንታይ ዝበሃሉ? ዝርኡ፣ ኢንቨስት ግበሩ። ጽቡቅ፣ መቸስ መጽሓፍ ቅዱስና ከም ድላይካ ጥውይ ተብሎ ትኽእል እዩ። ክንጥንቀቕ ኣለና። ስለ ተዋሃብና ኢና፣ ንሕና ኸኣ ተዋሃብና ህዝቢ ኢና፣ ኣምላኽ ባረኽ። ያ፣ መብዝሕትና ጥራይ ኢድና ኢና መጺና። I don't know ክንሒዝኩም ከም ዝመጻኹም ኣይፈልጥን እየ። ኣነ ኸማን ሒዘን ዝወፃኹ ገንዘብ ሮማ ምስ ረኸበት፣ ኣብ ሮም ምስ ረኸበትኒ ክብርቲ በዓልቲ ቤተይ ንኩለን ሓሽሻተን። ቀርቂረ ኣብ ጫማ ሰሪሐ እየ ዘውፃእኹን። ያ፣ ኣብዚኣ ታስኪን ነይሩኒ፣ ብውሽጢ ታስኪን ነይሩኒ ሲ፣ ለይትን ኣብኣ ገይረ ይሓድር፣ ቀትሪ እውን ኣብኣ ገይረ ንውዕል ነይረ። ንሳ ምስ መፀት ንኩለን ፓስታ ሹት ኣበሊዓትለን። እቲ ዝገርመኩም ነገር፣ ንዕነ ባ ይብላ፣ ኣሜሪካ ባረኽ፣ ኣነ 8 ወርሒ እየ ፀኒሐ፣ ኣምላኽ ባረኽ፣ ዩናይትድ ኔሽንስ ከዓ ይሕግዙኒ ስለ ዝነበሩ፣ ይህቡ ነይሮም ደመወዝ። ዝኾነ ኮይኑ ግን፣ 8 ወርሒ ምፂላ ነዘን ዝኣከብኮን ኩለን ብሓደ ግዜ ቁንድፍ ኣቢላተን፣ ንዕነ ባ እንተበልኳ፣ እዚ ፓስታ ሽቶ ክጥዕም ሓንሳ ነፅናሕ ትብለኒ። ንዕዳ። ክንፀድቕ ኣይኮንናን ንህብ ከዓ። እንታይ ዳ? ስለ ዝፀደቕና ኣምላኽ ባረኽ። ሪኹም? ቅድም እትዋሃበና ህዝቢ ኢና። ኩሉ ነገር ቅድም እዩ ተገይሩልና። ስለዚ ክንፀድቕ ኢልና፣ ክፀድቁ ኢሎም ሰባት እንታይ እዩ? ብዙሓት ሃይማኖት ረኣይዎም መስጊድ ዘስርሑ ዘለዉ፣ ገለ ዝገብሩ ዘለዉ እንታይ ክፀድቁ ኢሎም እዮም፣ ሓቀይ? ቤተ ክርስቲያን የስርሑ፣ ክፀድቁ ኢሎም። ኖ፣ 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 ኖ። ንሕና ስለ ዝፀደቕና ኢና ናብ ኣምላኽ ባረኽ። ዋጋና ኩሉ መን ከፊልዎ እዩ? የሱስ ክርስቶስ ከፊልዎ ኣምላኽ ባረኽ። ስለዚ እዚ ምስ በልኩ፣ ዘሎ ኮንትሮቨርሲ ወይ ካንኻ፣ ኣላምሽ ባክ ኤንድ ፎርት ዝበሃል ነገር ኣሎ። እቲ ኮንትሮቨርሲ እንታይ እዩ? ዕሽር ናይ ብሉይ ኪዳን እምበሪ ናይ ሓድሽ ኪዳን ኣይኮነን ኢሎም ዝከራኸሩ ኣሕዋት ኣለዉ። መቸስ ክትበልዓ ዝደለኻ ኣባ ጉንባሕ እንታይ ኢሎማ? ዛግራ ትብላ እንድዩ? መፅሓፍ ቅዱስ ስለ ዝበለ ኣይኮነን። ሓደ ሓደ ግዜ ነቲ ኣሚንካሉ ዘለኻ ነገር መንታን ክትከራኸረሉ ኢልካ ሲ ብዙሕ ጥቕሳት ትፈጥር። ኤኒወይ፣ ሓደ ሸውዓተ ዝኸውን ክሳይ ፅሒፈ ኣለኹ ኣብዚ። እንታይ ሽሙ ዝገበርዎ ዝከራኸረሉ ነጥብታት። እቲ ቀዳማይ እንታይ ዝብሉ? ብጸጋ ኢና ንነብር። እዚ መዓት ጥቕሲ ኣለዎም። ብርግጽ ብጸጋ ኢና ንነብር። ምድሓንና ብጸጋ እዩ። ምንባርና ብጸጋ እዩ። ብሕጊ ኮንና ንነብር ኣሎ። እወ። ኣይትቕተል ዝብል እንተ ደኣ ሕጊ ነይሩ ኮይኑ፣ ሕጂ እውን ኣይትቕተል ይብል ኣሎ። ኣይትዘሙ ዝብል ሕጊ እንተ ደኣ ነይሩ፣ ሕጂ እውን ኣይትዘሙ ዝብል ሕጊ ኣሎ። ኣቦኻን ኣዴኻን ኣኽብር ዝብል ሕጊ እንተ ደኣ ነይሩ ኮይኑ፣ ሕጂ እውን ኣቦኻን ኣዴኻን ኣኽብር ዝብል ሕጊ ኣሎ። ኣብ መጽሓፍ ቅዱስ፣ ናብ ሓድሽ ኪዳን ማለት እየ። እቲ ሕጊ፣ ሕጂ ዘይፍጸም ሕጊ እንተ ደኣ ኣሎ ኮይኑ፣ ምድሓንና ብመን እዩ? ብኢየሱስ ክርስቶስ እዩ። ጽድቅና ብመን እዩ? ብኢየሱስ ክርስቶስ እዩ። ስለዚ እዚ ምስ ሕጊ እንታይ ኮይኑ እዩ? መስዋዕቲ የድልየናን እዩ። እቲ ናብ ምድሓን ዘምጽኣና፣ እቲ ናብ ዘለኣለም፣ ናብ ሃገር ዘለኣለም ዘእትወና ነገር ኩሉ እንታይ ኮይኑ እዩ? ብኢየሱስ ክርስቶስ እንታይ ኮይኑ እዩ? ተለዊጡ። ጸጋ ኢየሱስ ክርስቶስ ከዓ ንሕና ለቢስና ኣለና። ኣምላኽ ይባረኽ። መከራኸሪ ምኽንያት ኣሎም። ብኸምኡ ኢሎም ከዓ ኣብርሃም ዝሃበሲ፣ ኣብርሃም ዝሃቦ ኣስራት ምኽንያታዊ እዩ፣ ንዓና ኣይምልከትን እዩ። ያዕቆብ ዝሃቦ፣ መቸስ በብዓይነቱ ዝብሎ ነገራት ኣለዎም። ኣስራት እንደገና ምስ እስራኤል ዝተተሓዘ እዩ። ሕጂ እስራኤልን ኢየሩሳሌምን ወላ ሓንቲ ክሳይ የብለንን፣ ቦታ የብለንን። ምክንያቱ እንታይ ኮይኑ እዩ? እንታይ ኮይኑ? ኢየሱስ ክርስቶስ ኣብ ሰማያት ይነግስ ኣሎ። ቤተ መቅደስ ኣበይ ዘሎ? ኣብ ሰማያት ዘሎ ዝብል መከራኸሪ ኣለዎም። እንደገና ከምኡ እንተኮይኑ ኣስራት 10% ኣይኮነ ኣብ ብሉይ ኪዳን ነይሩ፣ ልዕሊ 20% እዩ፣ ልዕሊ 20% ክንህብ ኣለና ይብሉ። እዚኣ እሞ ጽብቕቲ ነይራ። እ? ሓቂ ዶ? ብእውነት ንደቅና ከማን ኣብዚ ከመይ ዝኣምሰለ ሕጂ ከመይ ዝኣምሰለ ኣዳራሽ ንገዝእ ምሰርሓናሎም ነርና። ክበዝሑ እዮም እብለኩም ኣለኹ፣ ክንሓፍር ኢና። ኣነ ብጣዕሚ ይርኢ ኣለኹ፣ ክንሓፍር ኢና። ንምንታይ መስለኩም? ምስ በዝሑ ቦታ ምስ ሰኣኑ ክንጭነቕ ክርኢ እየ። ምክንያቱ ገንዘብ ኣውፅኡ ምባል ስለ ንፈርሕ ዘለና ኢና ዘይነውፅእ ዘለና። ካባና ክበዝሑ እዮም ንሳቶም። ጻዕዳ ፓስተር ቆፂርና ኣሎም ኣለና። ኣብዚ ሕጂ ሬንቦ በብዓይነቱ እንታይ ዝበሃል፣ ሕብረ ሰማይ እንታይ ዝበሃል፣ ሬንቦ እንታይ ዝበሃል? እ? ቀስተ ደመና ድዩ ዝበሃል? ኣምሓርኛ ከይኮን ፈርያ እየ። ከምኡ ዓይነት ሕብረተሰብ ክመጽእ እዩ፣ በብዓይነቱ እዚ ጉራማይለ ዝኾነ ዓይነት ህዝቢ ክመጽእ እዩ። ያ፣ ነዚ ንሃና ውሰዶ ኢልና እንታይ ሽሙ ክንገብር ኣይንኽእል ኢና፣ ኣሕዋተይ። We have to be careful። ኣቐዲምካ ምሕሳብ የድሊ እዩ። ጎይታ፣ እዚኣ ብጣዕሚ እያ ትገርመኒ። ጎይታ ኣብ ማቴዎስ 23:23፣ ከምኡ ሉቃስ 11:42 እንታይ ኢሉ ነይሩ? ኣስራት ምውፃእን ኣይትግደፉ፣ እቲ ካልእ እውን ኣይትግደፉ ኢሉ ዛሪቡ ነይሩ። ሓቀይ? ሕጂ ነዚኣ እንታይ ይብሉ ኣለዉ? ንሳቶም ከዓ ንኻ፣ ኖ፣ ኖ፣ ቅድሚ ስቕለቱ እዩ ከማ ኢልዋ። ከም ዘልኩም ክትበልዓ ደለኻ ባ ጉንባሕ እንታይ እያ? ዛግራ ትመስል፣ ሓቀይ? You have to careful። ብዙሕ ኣለኹም ዝብል። ኣነ ግን ምስቶም ኣስራት ንሃብ ዝብል እየ። ምኽንያት ካለኒ። ራይ? ኣስራት ብኣብርሃም እዩ ተጀሚሩ። ኣብርሃም ከዓ ኣቦና ስለ ዝኾነ ንሕና ንመንና ንስዕብ? ንኣብርሃም ኢና። እዛ ጥቕሲ እዚኣ ኣውፅኡለይ፣ በጃኻትኩም ኣውፅኡለይ፣ ብሓደ ብሓደ ክንከዳ። ዕብራውያን 7:4 ክሳብ 10። ስኡለ ይጎየ ዘለኹ፣ ምክንያቱ ግዜ ስለ ዝሓፅር። ዕብራውያን በጃኹም ሻብዓይቲ ምዕራፍ፣ ካብ 4 ቁፅሪ ክሳብ 10 ዘላ ኣውፅኡለይ። ወፂኣ ድያ? ኣብርሃም እቲ ርእሲ ኣቦታት ካብ ትማል ዘመተ በብልፁስ እንታይ ገበረ? ዕሽር ዝሃቦ። ንሱ ክንደይ ዓቢ ምዃኑ እንታይ ገይርሎ? ኣርእዩ። ኣምላኽ ባረኽ። ስለዚ ኣብርሃም እንታይ ገይሩ? በብልፁ ሂቡ ማለት እዩ። ጎይታ ይባርኮ። ካብ ደቂ ሌዊ ድማ እቶም ካህናት፣ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቑ ኣብርሃም እኳ ዝወፁ ኣሕዋቶም ክንሶምሲ ዕሽር ክወስዱ ብሕጊ ትእዛዝ ኣለዎም። ስለምንታይ? ኣገልገልቲ ስለ ዝኾኑ፣ ዘገልግሉ ስለ ዝኾኑ። ኣራይ? እዚ ግና ካብ ዘይወለድኦም ክንሱስ ኢሉ መን እሱ? መልከ ጼዴቅ ማለት እዩ። እዚ ግና ካብ ዘይወለድኦም ክንሱስ ካብ ኣብርሃም ዕሽር ወሰደ። ነቲ ተስፋ ረኺቡ ዘለውን እንታይ ገበሮ? ተስፋ ዝረኸበ መን እዩ? ኣብርሃም እንታይ እዩ? በቲ ናትካ ውሉድ እንታይ ክትኸውን እያ? ዓለም እንታይ ክትኸውን እያ? ክትባረኽ እያ ዝብል ብዛዕባ ኢየሱስ ክርስቶስ ዝተዋህቦ ተስፋ እዩ ዝዛረብ ዘሎ። ብዛዕባ ይስሐቅ ኣይኮነን። እዎ፣ ርግጽ ብይስሐቅ ገይሩ እዩ ክመጽእ እቲ ወለዶ። ግን ኩሉ ወለዶ ኢየሱስ ክርስቶስ ኣብ መጽሓፍ ቅዱስና እንተ ደኣ ከድኩም፣ ብፍላይ፣ ቀዳማይ ዜና መዋዕል እንተ ደኣ ከድኩም፣ ክሳዕ ዝስልቸወኩም ኣስማት ወለዶ እዩ ዘሎ ኣብኡ። ሕጂ ኣነ እንታይ መስለኒ፣ ቀደም እዚ ኸዓ፣ ኡፍ፣ ሃለውለው ዝብለሉ ግዜ ነይሩ። እዚ ቤት ትምህርቲ ምስ ከድኩ ግና፣ ቢብሊካል ሂስትሪ ዝብል ቃል፣ እቲ ክላስ ክወስድ ከለኹ፣ እቲ ፕሮፌሰር፣ ኢሉና፣ ብጣዕሚ ገሪምዎ። ብጣዕሚ ገሪሙኒ ባ። እንታይ ኢሉሲ፣ "I'm sure ኩልኻትኩም እዚ ክተንብቦ ከለኹም ቦሪንግ ኢኹም ትብሉ" ኢሉና። ኖ፣ ኖ። መጽሓፍ ቅዱስ ኣብዚ እዩ ዘሎ እቲ መሰረቱ። ንእስራኤል ኣገዳሲ ነገር መን እዩ? ኢየሱስ ክርስቶስ እቲ መሲሕ እዩ። ስለዚ እቲ ወለዶ ኩሉ ተሓረግ። እዝራ ክጽሕፎ ከሎ ብስርዓት መን ካብ መን ከም ዝመጽእ፣ ክሳብ መዓስ? ክሳብ ኢየሱስ ክርስቶስ። ስለዚ፣ ኣገዳሲ ጉዳይ ማለት እዩ። ቁጽሪ 7 እንታይ ይብላ? ብዘይ ገለ ውልውል ድማ እቲ ዝንእስስ እንታይ ይገብር? በቲ ዝዓበየ ይምረቕ እዩ። መን እዩ ዓቢ ማለት ሕጂ? መልክዕ መን እዩ? መልከ ጼዴቅ መን እዩ? ኢየሱስ ክርስቶስ እዩ። ኣብ ዕብራውያን ከይድና ጽቡቅ ጌርና ነንብቦ። ኣራይ? ስለዚ ኢየሱስ ክርስቶስ ኣብ ብሉይ ኪዳን ብብዙሕ መንገዲ ተገሊጹ። ብመልኣኽ ግለጽ። ኤፒፋኒ ዝበሃል ቃል ሰሚዕኩም ተኹ ናይ እንግሊዝኛ? I don't know። እቶም ባይብል ስኩል ዝኸድኩም ገለ ኤፒፋኒ ዝብል ቃል ኣሎ። ንሱ ኸ እንታይ እዩ? ክርስቶስ ከም እንታይ? ከም መልኣኽ ግለጽ ከሎ፣ ክርስቶስ ከም ሰብ ግለጽ ከሎ፣ ክርስቶስ ብተፈላለየ መንገዲ ኣብ ብሉይ ኪዳን ተገሊጹ ኣሎ። ሓደ ካብቲ ዝተገልጸሉ መንገዲ እዚ እዩ። ኦኬ? እንታይ ሂቡ ክርስቶስ ንኣብርሃም? እንታይ ሂብዎ? እንጀራን እንታይ ሂብዎ? ወይንን። ሎሚ ንግሆ ንሕና ከማ ንስርዓት እዚ ፈጺምና ኣለና፣ ኣምላኽ ይባረኽ። ወይንን እንጌራን ዝሃበና መን እዩ? ኢየሱስ ክርስቶስ። እንታይ ክንከውን? ምስኡ ሕብረት ክህልወና፣ ምስ ኩሎም ቅዱሳን እውን ሓደ ክንከውን፣ ቤተሰብ ክንከውን እዩ። ኣምላኽ ይባረኽ። ኦኬ? ስለዚ ቀጽለሊ ቁጽሪ 8። ኣብዚስ መወቲ ኢሉ ሰብ ዕሽር ይወስዱ። ኣቲ ግና እቲ ሕያው ምዃኑ ተመስከረሉ እዩ ዕሽር ዝወስድ። ስለዚ ዕሽር ዝወሃብ ንመን እዩ? ገረመድን ዘሎ፣ ስለ ዘሎ ደሞዝ ከይጎሎ ኢልኩም ንገለ መን ተሂብኩም? ከሲርኩም። ከሲርኩም። ክትህቡ ከለኹም ንመን ኢልኩም ክትህቡ? እዚ ናይ ኣምላኽ እዩ ኢልኩም ክትህቡ ከለኹም ጥራይ። ኣራይ? እዚ ሲ ናይ መን እዩ? ንኣምላኽ እዩ። እቲ ናይ ኣምላኽ ንመን? ናይ ኣምላኽ። እቲ ናይ ቄሳር? ናይ ቄሳር። ስለዚ እንታይ ኢሉ? እዚ ምባሌ ከዓ ከምዚ እዩ። ሌዊ እቲ ተቐባሊ ዕሽር እኳ እንታይ ኢሉ? ብኣብርሃም ገይሩስ እንታይ ገይሩ? ዕሽር ሂቡ። እቲ ተቐባሊ ዕሽር ዝኾነ ኣገልጋሊ ሲ እንታይ ገይሩ? ዕሽር ሂቡ። ስለዚ ኣገልገልቲ ኩሎም ካ እንታይ ገብሩ ግብኦም እዩ? ያ፣ ገለ ገለ ሸፈጥ ኣሎ። ገለ ገለ ሰባት ነቲ ዕሽር ምኽፋል ሲ ምስ ኣገልግሎቶም ዝተሓዙ ሰባት ኣጋጢሞም ኣለዉ። የገልግል ዘለኹ ሲ ከም ምሃብ ቁጽረለ ይግባእ እዩ። እዚ ስጋዊ ኣተሓሳስባ እዩ። ገና ሃሁ ናይ ክርስትና የድልዮም ኣሎ ሰባት እዚኣቶም። ጸጋ ስለ ተዋህበካ ብኸምኡ ጌርካ ንኣምላኽ ክሽፍጦ ኣይትኽእልን ኢኻ። ምዝማር ጸጋ እዩ። ብሩኽቲ፣ ቃና ተዋሂብካ ዘሎ ጸጋ እዩ። ብኡ እንተ ደኣ ንስኺ ትሓብጢ ኣለኺ ኮንኪ፣ ኣምላኽ እስራኤል ይርዳእኺ። ያ። ሓደ ሰብ ኣገልግሎት፣ ኣሕዋተይ፣ በዚ ንጠንቀቕ። ስለ ዘገልገለ በቲ ኣገልግሎቱ እንተ ደኣ ይንፋሕ ኣሎ ኮይኑ፣ ምስኪን በልዎ። ከሲርካ፣ ከሲርኪ። ብዙሕ ስለ ጸለኻ፣ ብዙሕ ስለ ሰበካ፣ ብዙሕ ስለ መስከርካ፣ ብዙሕ ስለ ዝገበርካ፣ ኣምላኽ ሰማይ ለይትን መዓልትን ዝውድሶ ቅዱሳን ኣለዎ። ያ፣ በዚ ንተዓበ። ነገር ግን እሙናት ኮይንና ግና፣ ነቲ ተባሃልና እንተገበርና ግና፣ ኣምላኽ ይኸብር፣ ንሕና እውን እንታይ ንኸውን? ንሕጎስ። ምክንያቱ እቲ ዝህብስ እንታይ ይገብር ኢልዎ ኣሎ ቃል ኣምላኽ? ይሕጎስ ኢልዎ። ሓቂ? ዝቕበል ዘይኮነ እቲ ዝህብ ይሕጎስ። ስለዚ ንሰባት ኢልና ኣይኮንና ንህብ። ኣብዚ እቶም ተዋሃቦም ግና እንታይ ገይሮም ኣለዉ? ተመሊሶም እንታይ ገይሮም? ንኣምላኽ ሂቦም። ስለዚ ኣስራት ከምቲ እዞም ኣሕዋትና ዝብልዎ ዘለዉ ንኣገልገልቲ ዝውሃብ ወይ ከዓ ኣብ ብሉይ ኪዳን የገልግሉ ስለ ዝነበሩ፣ መስዋዕቲ ይስውኡ ስለ ዝነበሩ፣ ዝገብሩ ስለ ዝነበሩ ንዖም እዩ ዝውሃብ። እወ ንዖም ይውሃብ ነይሩ። ንዖም ጥራሕ ግን ኣይወሃብን ነይሩ። ነቲ ኩሉ ኣገልግሎት ሙሉእ ዝኸውን ነገር ይወሃብ ነይሩ። ነገር ግን እንታይ ኢሉ? ንሶም ከማን እንታይ ገብሩ እዮም? ኣስራት ይህብዎም። ሌዊ ኢልዎ። ኣበይ ኮይኑ ኢልዎ? ኣብ ሕቆ ኣብርሃም እንታይ ገይሩ ኮይኑ? ስለዚ ኣስራት ኣይተረፈን እምበር። ኣብ ሕቆ ኣብርሃም ኮይኑ እንታይ ገብር ነይሩ? ይህብ ነይሩ። ቀጽለለይ። ቀጽለለይ። ክንደይ? ማለት መልከ ጼዴቅ ንኣብርሃም ክባርኾ ከሎ፣ ሌዊ ግና ኣብ ሕቆ ኣቦኡ እዩ ዝነበረ ምስ በለ፣ ወዲያ፣ ተወዲያ ኣባያ። ስለዚ ተረዳዲና ኣለና ሓቂ ኣብዚ? ሌዊ እንታይ ገይርዎ? እንታይ ገይሩሎ ኢልዎ? እምበኣርከስ ቤተ ክህነት ሌዋውያን ፍጻሜ እንተዝኸውንሲ፣ እቲ ህዝቢ ብኡ ሕጊ ተሓጊጉሉ ነይሩ እዩ እሞ፣ ከም መዓርግ ኣሮን ዘይበሃል ካልእ ካህን ከም መዓርግ መልከ ጼዴቅ ዝኾነ ክትንስእ ንምንታይ ኣድለየ? ንምንታይ ኣድለየ? ኣድልዩ ነይሩ። I think እዚ ክሳይ፣ እዚ ናይ ቴሌፎን ክሳይና፣ እዚ ባዚ ሶፍትዌር ዘሎ ገለ ክሳይ ኣሎ። ሓደ ሓደ ግዜ ተጠንቂቕና ነንብብ። ኦኬ። ደሓን፣ ኣምላኽ ባርኩም ይኣኽለና። ጎይታ ኸ እንታይ ኢሉ ኣሎ? ኣቱም ፈሪሳውያን፣ ካብ ሽላንን ጨናን፣ ጨና ኣዳምን ኩሉ ኣሕምልትን ዕሽቲ ተውፅኡ፣ ፍትሕን ፍቕርን ኣምላኽ ግና ሸለል ኣለኹም እሞ ወይለኹም። እቲ ከሓደኩምስ እዚ እውን ክትገብሩ ይግብኣኩም እዩ። ስለዚ ግድን እዩ ይብል ኣሎ። እቲ ጽቡቕ ነገር ምግባሩ ጽቡቕ፣ at the same time ኻ ዕሽርካ ንኻ እንታይ ምግባር፣ ምግባሩ ኸ እንታይ ትገብሩ? ግበሩ ይብል ኣሎ። ስለዚ ኣብ ሓድሽ ኪዳን ኣይተረፈን፣ ኣብ ብሉይ ኪዳን ኣይተረፈን። ኣሕዋተይ፣ ከምኡ ዝበሃል እንተ ደኣ ኣሎ ኮይኑ፣ እንታይ ንግበር መስለኩም? እንታይ ንግበር? እንታይ ክትኣምኒ እስኪ ንገርኒ። ሓድሽ ኪዳን ዶ ክትኣምኒ ወላ ብሉይ ኪዳን ክትኣምኒ? ክልቲኡ፣ ደሓን፣ እዚኣ እንታይ ትጠቅመኒ እያ እምበር። እንታይ ክትኣምን ዓርከይ? ናይ ብሉይ ኪዳን ሕጊ ድኻ ብሉይ ኪዳን ትኣምን ወላስ ሓድሽ ኪዳን? እንታይ ክትኣምን? እ? ክልቲኡ ሙሉእ መጽሓፍ ቅዱስ? እንተዘይኮነ ግን እዛ መጽሓፍ ቅዱስ ኣብ ክልተ ቀዳም ምደለኹ ነይረ። ንዕኦ እንታይ ምገበርኩ ነይረ? እታ ናቱ ዝኾነት ምሃብክዎ። እዚ ግና ብሙሉእ እዩ። ኣሕዋተይ፣ ብዘይ መሰረት፣ ብዘይ መሰረት ገዛ የለን። ብሉይ ኪዳን እንተዘየሉ ክርስትና ዝበሃል የለን። እመኑኒ። ብሉይ ኪዳን እንተዘየሎስ ሓድሽ ኪዳን ዝበሃል የለን። Actually፣ እቲ ሓድሽ ኪዳን ዝበሃል ዝገርመኩም ነገር ሲ፣ ጳውሎስ ቅዱሳት ጽሑፋት ክብል ከሎ ሓድሽ ኪዳን ዝበሃል ኣይነበረን። ቅዱሳት ጽሑፋት ንመን እዩ ዝብል ዘሎ ጳውሎስ? ንብሉይ ኪዳን ብምሉእ። እቲ ካልእ ሉቃስ ንምንታይ ተጻሒፉ? ሉቃስ እንታይ እዩ? ደብዳቤ እዩ፣ ምሽ? ደብዳቤ ተጻሒፉ ንመን? ንሓደ ቴዎፍሎስ ዝበሃል ሰብኣይ። ግብሪ ሃዋርያት ንመን ተጻሒፉ? ንሓደ ሰብ ቴዎፍሎስ ዝበሃል ተጻሒፉ። ሕጂ ግና ንዓይን ናኻትኩን መሰረታዊ ነገር ኮይኑ፣ ምክንያቱ ምስቲ ብሉይ ኪዳን ስለ ዝተሓሓዝ ዘሎ፣ እንታይ ኮነና ኣሎ? በርሂሉና ንርእዮ ኣለና ኣምላኽ ባራኽ። ሮሜ ንመን ተጻሒፉ? ኣብ ሮሜ ዝነበሩ ኣመንቲ ኣይኮነን? ብዛዕባ ምንታይ ጽሒፉ? ጽሒፉ ጳውሎስ። ፌበን ትበሃል ሓብቲ ትመጽእ ኣላ እሞ እንታይ ገበሩ? ተቐበልዋ። ከምዚ ከማይ ጌርኩም ተቐበልዋ። ከምዚ ከ ንዓይ ትቕበሉ ጌርኩም ተቐበልዋ። ኣነ ኸዓ ክመጽእ ይሓስብ ኣለኹ። ንስጳኛ ክኸይድ፣ ንስፔን ክኸይድ ክመጽእ ኣለኹ እሞ እንታይ ግበሩ? ኣዳልዩ። In the meantime ግና እንታይ ክገብር ኢሉ? ኣነ ካብቲ ዘሎኒ ጸጋ ክካፍለኩም፣ ንስኹም ካንኻ ኣብ ምስ ተራኸብና እዩ ዘሎ፣ ንስኹም ካንኻ እቲ ናትኩም ዘለኩም ተካፍሉኒ። ሕጂ ግና ኢሉ፣ ምዕራፍ 1 ክሳዕ 8 እንታይ ኢልዎም? ሓሳብ ኣምላኽ እንታይ ምዃኑ ገሊጹሎም። ካብ እንታይ ተላዒሉ? ካብ ብሉይ ኪዳን ተላዒሉ እዩ። ድሕሪኡ ተስፋ እስራኤል እንታይ ምዃኑ ኸዓ 9 ክሳዕ 11 ገሊጹሎም። ካብኡ ኸዓ ከመይ ክነብሩ ከም ዘለዎም ካንኻ ክሳዕ መወዳእታ፣ ካብ 12 ጀሚሩ ካንኻ ክሳዕ መወዳእታ ገሊጹሎም ማለት እዩ። ቆሮንቶስ እንታይ ተጻሒፉ? ሕንፍሽፍሽ ስለ ዝነበረ። ካብ ኩሉ በብምኽንያቱ ተጻሒፉ። ብሉይ ኪዳን እንተዘየሎ እንታይ የለን? ሓድሽ ኪዳን ዝበሃል የለን። ከይትርስዑ። ኦኬ? ስለዚ እንህበሉ ምኽንያት ደጊመ ክብል ኣለኹ። እቶም ትህቡ ዘለኹም እግዚኣብሔር ኣምላኽ ይባረኩም። ስርሐይ ኣቓሊልኩምለይ። ስርሐይ እኳ ይሰርሕ እየ ዘለኹ። ምኽንያቱ እንታይ እዮም ዝብሉ፣ እንታይ ዝብል ኣዘራርባ ኣለዎም እዞም ኣሕዋትና፣ ኣእምሮኻ ከይትረስሕ ግደፍ ይብሉ። ዓመት ዓመት ክሳብ ኣብቲ ሪፖርት ዜሮ እንዳተባህለ ክወሃበካ ከሎ፣ ኣብዚ ኸዓ ሃሌሉያ እንዳበልካ ትመላለስ ኣላ ኾንካ፣ ያስ ሸፈጥ እያ። ሸፈጥ እያ። እንደገና ኣብቲ መሰረታዊ ዝኾነ ሃሁ ናይ ክርስትና ክትምለስ ግባእካ እዩ። ብፍላይ ተገልግል እንተ ደኣ ኣለኻ ኾንካ፣ ብፍላይ ኢየሱስ ክርስቶስ ጎይታ ትብል እንተ ደኣ ኣለኻ ኾንካ፣ ሙዘይ ትሰብ እንተ ደኣ ኣለኻ ኾንካ፣ shame on you። ብናይ መን ገንዘብ ደኣ ክትግልገል ትደሊ? ያ፣ ብናይ መን መብራህቲ ክተብርህ ትደሊ? ብናይ መን፣ ኣሕዋተይ፣ ተረዲኡና እንተ ደኣ ኣሎ ኮይኑ ክንህብ ይግብኣና እዩ። እንደገና ደጊመ ሕጂ እውን እብል ኣለኹ። ንሶም ትህቡ ዘለኹም እግዚኣብሔር ይባርኩም። ስለ ትህቡ ዘለኹም እዚ ቤተክርስትያን ይኸይድ ኣሎ። ምናልባት ኣብ ዝሓለፈ ወርሒ ልዕሊ 50,000 ዶላር ወፂና ንኸውን ኢና። ስለ ዘሎ እዩ ወፂኡ። ኣገልገልቲ የድልዩና ኣሎ ኣብዚ ቤተክርስትያን። ብፓርታይም፣ ብቮለንተሪ ክኸይድ ኣይክእልን ንዘለኣለም፣ እመኑኒ። ወንጌላውያን ከድልዩና ኣለዎም፣ መምሃራን ከድልዩና ኣለዎም፣ ፓስተራት ከድልዩና ኣለዎም። ደቅኹም እንዳጠመዩ ኣገልግሉ ክንብል ኣይንኽእል ኢና። ምኽንያቱ ዓለም ከምቲ ንዓ ዝጥዕማ ገይራ እያ ክሳይ ትበካ፣ ስራሕ ትበካ። ንሕና ኸ ከም ጥዕመና ኸዓ ንደልዮም። ስለዚ ሓደራኹም በጃኻትኩም ብእውነት ልብና ይተስእ፣ ይተስእ። ያ። ኣሕዋተይ፣ እግዚኣብሔር ህያብ ዝህበና ክንዓቕሮ ኢሉ ይኾኑ። እንተ ደኣ እሙናት ኣመሓደርቲ ክንከውን። ሓደ ሓደ ዝበሃል ዘረባ ኣሎ። ተደጋጊሙ ዝዝረብ ኣሎ። እዚ ቤተክርስትያን እዚ ደሓን እዩ፣ ሃብታም ቤተክርስትያን እዩ ዝበሃል ዘረባ ኣሎ። ኣብ ካልእ ኣሎ ችግረኛታት፣ ንዖም ክንሰደሎም ዝበሃል ዘረባ ትሰምዕ ኢኻ። ሓውና ሓፈሮም ነዚኣ ክምልስ ከሎ እንታይ ኢሉ መሊስዋ? ኣብ ኣዲስ ኣበባ ከሎ እዮም ከምኡ ኢሎሞ። ግዜ ኮሚኒዝም ኩሉ ሆቴላት ናይ ሓደ ሰብ እዩ፣ ሓቀይ? ናይ ሓደ ሰብ እዩ ነይሩ። ስዋ ናይ መን እዩ? ናይ ደርጊ ነይሩ፣ ሓቀይ? ናይ መንግስቲ ነይሩ። ድሓር እንታይ ኣለዎ ሓቲቶ ሓውሲ? ኣብዚ ሂልተን ኣሎ፣ ኣብዚ ከዓ ክስቶ ኣለዎ፣ ሸበል ኣሎ፣ ኣብዚ ከዓ ክስቶ ኣሎ። ስለዚ ኣብዚ ሓደ ሬስቶራንት በሊዕኻስ ኣብቲ ሓደ ሬስቶራንት ክኸፍል ክትብል ትኽእል ዶ ኢሉ ሓቲትዎ። ኣይትኽእልን ኢኻ። ወላ ኣብ ሓደ፣ ናይ ሓደ መንግስቲ ይኹን እምበሪ፣ ኣብዚ ሓደ በሊዕኻስ ኣብቲ ሓደ፣ ከምኡ ዝበሃል ነገር የለን። እንተ ደኣ ንግልገል ኣለና ኮና፣ ኣብዚ ንግልገለሉ ቦታ ኣብኡ ክንህብ ኣለና። ብተፈላለየ ብዙሕ ምኽንያታት ሰምዐ፣ ብዙሕ፣ ብዙሕ ምኽንያት። እሱ ግን ምኽንያት ጥራሕ እዩ። ዘይቅላዕ ግና ህቡ፣ ዘይቅላዕ ህቡ የለን። ሓደ መዓልቲ እንታይ ገብረ ጎይታ ንኹሉ ቆልዑ እዩ። ስለዚ ንርእስና ኣይነታልል። ኦኬ? እግዚኣብሔር ዝህበና ዘሎ ህያብ ንምንታይ እዩ? ክነመሓድሮ እዩ። እሙናት መመሓደርቲ ኮይና ብቕንዕና ክነመሓድሮ እዩ። ኣሕዋተይ፣ ስስዐ ገንዘብ ኣምልኾ እዩ። ኣምልኾ ጣዖት እዩ። ብዙሓት እናረኣይዎ ከይተጠቕምሉ ከይዶም ኣለዉ። ኣነ ዝፈልጦም፣ ብህይወተይ ኣነ ዝፈልጦም ሰባት ሚልዮናት ሒዞም ሞሲ ከይተጠቕምሉ፣ ንሶም ከይተጠቕምሉ፣ ንኻልኦት ከይጠቕምሉ ዝኸዱ ሰባት ኣንፈልጥ። ሚልዮናት ሒዞም። ስለዚ ኣምልኾ ገንዘብ ክትወፅኦ ኣብ ዘይትኽእል ክሳይ እንታይ ገብረካ እዩ? ዓዘቕቲ የእትወካ እዩ። ንጠንቀቕ። ፍትወት ገንዘብ ሓያል ነገር እዩ፣ ሓያል እዩ። ንይሁዳ ካብቲ ዘጥፍኦ ነገር ሓደ እንታይ እዩ? ንይሁዳ ዘጥፍኦ እንታይ እዩ? እዚ ተሸጡስ እንታይ ኢሉ? እዚኣ ብጣዕሚ ተገርም እያ። ሓንቲ፣ ብጣዕሚ እዚኣ ክገልጻ። እዚኣ፣ እዚ ኩሉ ተሸጡስ እንታይ ክምኾነ ነይሩ ኣሎ? ንድኻታት ምትሃበ ነይሩ። ድኻታት ምሳኹም ኣለኹ ኢሎም ጎይታ ኸዓ። ገንዘብ በዚሕ ምስ ረኣኻዮ ፈታኒ እዩ። ሕጂ፣ ካብ 10 ቅርሺ ሓንቲ ቅርሺ ምሃብ ትቐልል ኣይኮነን? ካብ 50,000 5,000 ክትህብ። ሓቀይ ዶ? ግን ራእይዎ እሞኒ 45,000 ንዓኻ ወሲድካ 5,000 እንተሃብካሲ፣ ኣይ፣ እንታይ ኣለዎ? 45,000 ዶ? እዚስ 5,000። እንታይ ኣለዎ? ግን ኣእምሮኻ ግና ክትሕድሶ ኣለካ ኩሉ ግዜ። ስለዚ ንይሁዳ እንታይ ኮይነ እዚኣ? መጥፍኢቱ ኮይና። We have to be careful. ዮሃንስ ጽቡቅ ገይሩ ገሊጽዎ ኣሎ። ኣነ ይኮንኩ ዝብል ዘለኹ። ስለዚ ንዓይ ከይትሓምን ድሓረ። ያ ኣካን ዝበሃል ሰብኣይ ከምኡ እዩ። ምስ ረኣየ ሃርገፍገፍ ኢሉ ወሲዱ እንታይ ኮይኑ? ነቲ ማሕበር፣ ነቲ ሕብረት እንታይ ገይርዎ? መከራ ኣምፂኡሉ። ንዕኡ ንቤተሰቡን ካንኻ ናብ ሞት እንታይ ገይርዎ? ኣብፂሕዎ። ሃናንያን ሰጲራን ዝበሃሉ፣ you know፣ ሰባት ኣብ ችግር ዝኣተው ብኸምኡ እዩ። ክልተ ልቢ ስለ ዝሓዙ እዩ። ኣሕዋተይ፣ we have to be careful. ስለምንታይ ኢና ንህብ? ዕዮ ክዕየ ስለ ዘለዎ። ቃል ኣምላኽ ከምኡ ስለ ዝብል ዘለዎ። ስለምንታይ ንህብ? ንዝጎደሎም ክንምልእ። ነዚ ቤተክርስትያን ካብቲ ዘሐጉሰና እግዚኣብሔር ኣምላኽ ይባረኽ። እዚ ሕብረት እዚ ካብ ዝጅምር፣ ወላ ሓንቲ ሳንቲም ኣብ ዘይነበረና ግዜ ኣገልጋሊ መፂኡ ንሕና ጥራሕ ኢሉ ሰዲድና ይንፈልጥ ኢና። መጀመርያ ግዜ ኮንፈረንስ ዘካየድናሉ ሰለስተ ሰብ ኮይና ዝክራ መን እዩ ዘሎ እሞ? ብጀካ ህይወት ካልእ ኣሎ? የለን። ሰለስተ ነርና፣ ድሓር ኣርባዕተ ሓሙሽተ ኮይና ኮንፈረንስ ኣካየድና። ኣይነበረናን። ግን ሽዑ ኣዋፂና፣ $200 ኣዋፂና። ኣይገርመኩምን? ዓቢ ገንዘብ እዩ። ምክንያቱ ሚኒመም ዌጅ ዝነበረና ሽዑ ኩላና 4 ቅርሺ፣ 2 ቅርሺ፣ ባ 3 ቅርሽን ገለን እዩ ደመወዝና ነይሩ። ድሓር እቲ ሓው እንታይ ኢሉ? ሙሉእ ኣሜሪካ ዘይረሲ ወላ ሓንቲ ሳንቲም ኣይረኸብኩን። መጀመርያ ሕጂ ረክብ ኣሎ። በጃኽ ዕዳጋ ውሰደኒ። ንሰበይተይ ንደቀይ ገለ ነገር ገዜ ክኸይድልኒ ነው። ያ፣ ኣብዚ መድረኽ ተንኪፉ ሓደ ሰብ ኣይከይድን። ኣብ ማእኸልና ተቸገረ ኣልዮ መኑኒ። ኣጆኻ ከይተባሃለ፣ ጎደሉ ከይተመልአ ዘሎ ሰብ ኣይመስለኒ። እንተ ኣሎ ኮይኑ ንገሩኒ ሎሚ ይንከስ። ወላ ሓሚመ ኣገልግሎተይ ሓላፍነተይ ምስ ረከብኩ ሽማግለታት ዝገበሩ ነገር ተራ ነይሩ ኮይኑስ ንሱ እዩ። ነፍሲ ወከፍ ሰብ ዳሕ እንዳፈለጡ ኮሮና ምስ መፀ ስለ ዘሎና ንህብ፣ ንዘይብልና ኸዓ ንኸዓ እንታይ ንገብር? ኣይንሕተትን ኢና። ያ ሓደ ወዲ ጎፋንድሚ ዝበሃል ገይሩ ሲ ሓደ ወዲ ካብ ካልእ ዓዲ ደው ኢሉ ኣማኑኤል ቤተክርስትያን እንዳ ስራሕ ነዝወፀ ሰብ እኳ ትሕግዙ ደኣ ከመይ ጌርኩም ደኣ እሞ ነዚ ወዲ እዚ ዝሓገዝኩሞ ኢሉ። ኣይትመስልና እዚ ሓቂ ይብላን ወል እሱ ንዑተቶ። ጽቡቅ፣ እዚ ቤተክርስትያን ጽቡቅ ዕድል ኣሎ ማለት እዩ። ስለዚ እንተሃብኩም እንታይ ሽምትዎ ማለት እዩ። ኣይትሰከፉ። ገንዘብ ግን ጣዖት ኮይኑ ከይሓንቀና ንጠንቀቕ። ብርግጽ ሎሚ ስዋእ መስዋዕቲ የሎን፣ ግን ህይወትና ክንስውእ ግና ቃል ኣምላኽ ይሓተና እዩ። ማዕረ ምሃብ ዝበሃል የሎን፣ ከም ዓቕምና ኢና ክንህብ ዘለና። እቲ ዝህቦ ዘለኹ ኸ ኣብ ግቡእ ቦታ ዶ ይውዕል ኣሎ ኢልካ ምሕታትካ ኣገዳሲ እዩ። ኣምላኽ ባርኮም። ኣነ ዕድለኛ ሰብ እየ። ትፈልጡ ዲኹም? ኣነ ዕድለኛ ሰብ ምዃነይ ትፈልጡ? እግዚኣብሔር ዝባረኸኒ ሰብ እየ። ንምንታይ በሉኒ ይመስለኩም? ብግርህነት እየ ዝኸይድ። All my life ምንም ኣይርዳእንን እዩ ሽዑ። ድሓር ምስ ኮነ እዩ ኢለ ስንብድ። ግን ኣምላኽ ኩሉ ግዜ ዝሕልወኒ። ንምንታይ መስለኩም ዝሕልወኒ? ይገርመኒ። ቅድም ቅድም ኣብዚ ቤተክርስትያን ኣለ ብገንዘብ ምኽንያት ክንደይ ችግር ምረኸብኩ ነይረ መስለኩም። ጥንቁቓት ሰባት ሂቡና ኣምላኽ ባረኽ። ያ። ነመስግኖ እስኪ፣ ንዮሃንስ ንጉሴ ነመስግኖ። ነቶም ካልኦት ኩሎም ኣብኡ ዘገልግሉ ዘሎ ሰብ ነመስግኖ። ካብ ገንዘቦም ሲ ነቲ ገንዘብ ኣምላኽ ዝያዳ ክሕልሉ ይርኢ እሞ ገርመና ኣነ። ኣብ ጅባና ኣለ ነውፅ እምበር እዚስ ናይ ኣምላኽ እዩ። ክብሉ ከለዉ ሰምዖ እሞ ግርም ይብለኒ። ኣገልጋሊ፣ ብዛዕባ ኣገልጋሊ ክሓስቡ ከለዉ እንታይ ይብሉ መስለኩም? ብጣዕሚ ዘገርመኒ ንዓይ። ብዛዕባ ኣገልጋሊ ክሓስቡ ከለዉ እንታይ ይብሉ መስለኩም? ከምቲ ንሕና ክንችገር ዘይንደሊ፣ እቲ ዘገልግል ሰብ ከዓ ንኻ ክችግር የብሉን ይብሉ። ብሩኻት ኣሕዋት፣ ኣምላኽ ባርኹ። ኣሜን። ሽዑ ኣነ ግርም ብለኒ። ኣብ ውሽጠይ ሲ፣ ከመይ እሞ ቅድድ ኣቢለ ክርእየኩም፣ ከመይ ሕጎስ መስለኩም? ሕጉስ ይብል። ውይ፣ ጎይታ ተባረኽ ብል በቃ። ያ፣ ከምቲ ንሕና ደቅና ክሽገሩ ዘይንደሊ፣ ዘገልግል ሰብ ከዓ ክሽገር የብሉን። ግርም ይብለኒ ኣነ። ወይለ፣ ኣብዚ በፂሕና፣ ኣታ ጎይታ። ብጣዕሚ ሕጎስ። ካብዚ ንላዕሊ ሲ ክሕጉዝ ዝኽእል ሲ ንገርምሪ እንታይ ኣልበሉኒ። ምክንያቱ ኣነ እንተ ኮይነ ናይ ገንዘብ ነገር ሓላፊ እንተ ኮይነ ኣነ ንመን ከም ዝሃብክዎ ከማን ኣይፈለጥኩን፣ ተወሲዱ ኣሎ። That's me። ኣብ ጁባይ ገንዘብ እንተ ደኣ ኣልያ ኮይና ኣይትጸንሕን እያ። በዚ I think ፍሉጥ እየ መስለኒ። ሓወይን ከምኡ ኢሉኒ። ያ፣ ብጽፊዕ እንዳበልካ ገንዘብ ናባኻ ኣይመጽን ኢሉ። ያ፣ ብጽፊዕት እየ ዝብሎ ኣነ፣ ኦ፣ ብጽፊዕት ትብሎ ኢሉኒ። በቃ፣ ብጽፊዕት ኢኻ ትብሎ ንስኻ። ስለዚ ናባኻ ኣይመጽን እዩ። ኣብ ችግር ማእተኹ ነይረ ብለኩም ኣሎ። ምክንያቱ ናይ ቤተክርስትያን ጸገም ክልተ ነገር እየን። ዝሙትን ገንዘብን እዩ። ኣምላኽ በዚን ክልቴን ኣጠንቀቑኒ፣ ረድኡኒ ኣሎ። ያ። ብጣዕሚ ረድኡኒ። ምክንያቱ ዝድግፉኒ ኣሕዋት እግዚኣብሔር ስለ ዝሃበ። ኣነ ኣይስከፍን እየ። ወላ ሓንቲ። እኳ ባዲ ሓሊፉ እቲ ብዛዕባ እቲ ዝኽፈል ገንዘብ ዝውሃብ ከማንሲ ከይፈልጥ ሲ ይሓብኡኒ። ኣይገርመኩምን? እቶም ትቆጽሩ ሰባት እግዚኣብሔር ይባረኩም። ኣዒንትኹም ይባረኽ ኣምላኽ። ያ፣ ቅዱስ ነገር የርእኹም። እቶም ኦዲት ትገብሩ፣ እቶም ካልእ ትገብሩ እግዚኣብሔር ይርዳእኹም። እቲ ንቦ ዘለናስ ዘይፍለጥ ከይመስለኩም፣ ብጣዕሚ እዩ ዝፍለጥ። እዚ ንጠንቀቕ። ስለዚ እቲ ዝቦ ዘለኻ ግቡእ ውዒሉ ዶ? ብርግጽ ሪፖርት ይወሃበና ኣሎ። ብምሃብ ኢለ ኣለኹ። ትጀሃር እንተ ደኣ ኾንካ ግን ኣይሃብካን። ብዝኾነ ብትገብሮ ነገር ትጀሃር እንተ ደኣ ኾንካ ኣይገበርካን። ገረመድን ኣገልጊለ ኢለ እንተ ደኣ ዝጀሃር ኣለኹ ኮይነ ኣየገልገልኩን። መኑኒ ኣይጀሃረን ከዓ። ምክንያቱ ኣነ ሓደ ነገር እየ ዝፈልጥ፣ በዓል ዕዳ ምዃነይ። ብህይወት ምህላወይ ዕዳ እዩ ንዓይ ንርእሲ። እንታይ መስለኩም? ደርጊ ንሞት ፈሪዱኒ ክመውት ዝግባኣኒ፣ ብሰንከይ ዝሞቱ ሰባት ኣለዉ። ደርጊ ጥራሕ ኣይኮነን፣ ብዙሕ ግዜ ካብ ኣፍ ደገ ሞት ዝወፃኹሉ ይዝክር። ያ። ሕጂ እውን ጠጠው ኢለ ዘለኹ 2020ስ ኣብቲ ሰርጀሪ ሩም ሲ ክተርፍ ትኽእል ኢኻ ዝብል ሲ ተነጊሩኒ ነይሩ። ግን ኣለኹ ብህይወት። ያ፣ ዘጃሃር ነገር የብሉን ማለት እዩ እዚ። በዓል ዕዳየ ከገልግልካ እንታይ ዕዳይ ዘለኒ? ሰባት ስለ ዘይገበሩ ኢለ ኸዓ ተሰኪፈ ኣይፈልጥን እየ ኣነ። ንምንታይ ኣይገብሩን ዝብል ነገር የብለይን። ምክንያቱ ናተይ ክገብር ዘለኒ። ምንም። ኣሕዋተይ፣ ብምሃብኩም ትጀሃሩ እንተ ደኣ ኣለኹምኩም፣ ብምግልጋልኩም ትጀሃሩ እንተ ደኣ ኣለኹምኩም፣ ኣምላኽ ሰማይ ምሕረት የግበረልኩም። ያ። ስለ ዝገበርናስ እንታይ ንግበር መስለኩም? ልብና እንታይ ይኹን? ይተሓጎስ። ምክንያቱ ካባና ንላዕሊ ዝተሓጎሰ ካልእ ስለ ዘሎ። ኣምላኽ ባረኩም። የሱስ ክርስቶስ ቀረባ እዩ። ንየሱስ ክርስቶስ ንፍለጦ። ብገለ ነገር ተኣሲርና እንተለና ግና ሎም መዓልቲ ምፍታሕ ኮነልና። ምክንያቱ ብምሃብና ንኣምላኽ ከነኽብሮ ኢና። ብምሃብና እዚ ቤተክርስትያን ክዓቢ እዩ። ብምሃብና ኣገልገልትና ንደገ ክወፁ እዮም። እግዚኣብሔር ብሩኽ የብልኩም። ኣብዚኣ ወዲ ኣለኹ። ኣምላኽ ሰማይ ምሳና ኢኻ፣ ኣይትገድፈናን፣ ስለ ዘይትርስዓና ኸዓ ነመስግነካ ኣለና። እግዚኣብሔር ኣምላኸይ፣ ሕጂ ኸዓ እንሆ ብዝገበርናዮ ዘበለ ኩሉ ንስኻ ክበር። ኩሉ ክብሪ ንዓኻ ይኹን። ብስም የሱስ ክርስቶስ ኣሜን።